تستمعون الآن إلى برنامج أبحث عن الحقيقة مع الداعية آدمسون برهان. السلام عليكم ورحمة الله وبركاته. كبرات أحوات كم يتهونوا كم يالهم برنامجنا كم تي لومود مالتيو كم تزحلف جيزي ليلون برنامجون حق إدليا أبتحت زبل أرست خوينو مالتي إن شاء الله. زحلف جيزي أنا انتهي لنير من البات مستخون وسباتون كنزاتي نخلي نازبل من البات زاري منير حدا سبون حتيتو منو لو إن شاء الله جن حجي هاي تعمل سلوزخون بزجيزي دحري عيد مالتي زو رمضان مسحالفه بدحريو بروجرامات كنقبرينا مالتي مال اختكم كم زبص حيت راح يعني كنقر دالي مالتي سلازنا يلو معتي حتيات زحدق منيو زبلار استيزر لنا حتيات زحدق منيو مبزحتهم كريستيان مالتيو ملاختاناتهم وي الراداناتهم اتي حتيات زحدق كم يسوس غيرهم يمزوزو مالتيو سلازي بمتاي ملكع موسي دمو زبل نعو كنرينا له معتي بستوسن ملكع نرينا ان شاء الله تخاتاتونو. اوكي بمسرته حتيات زحدق مني زحدق حتيات حج انتاي نبل نحنا اتي سب امينو زلو ويكا ترديو زلون እቲ መጽሐፍ ዝብሎ ዘሎን መጽሐፍ ዝብሎ ዘሎን ሰብ ተረዲእዎ ዘሎ ከፈሊና ክንሪዮ ይግባእ ማለት እዩ። እቲ ሰብ ተረዲእዎ ዘሎ ዝተፈላለዩ ርዲእታት ክህልዎ ክእል እዩ ንሓደ መጽሐፍ ማለት እዩ። ካብ ትርዲእ ተበጊሱኻ እምነቱ ወይ ከዓ በቲ ናይ ቸርች ወይ ከዓ ናይ ቤተ ክርስቲያናቱ ዝኣምኖ እምነት ክኣምን ክእል እዩ። እቲ ተራዳኣ ማለት እዩ እንተዘይሎ مبزحتهم كريستيان أبزي ناي يسوس قداي أرادهم درجة نسو حتيات ينتهي ويكا نسيو حتيات كي تحالي كل كسل زبالة أنا حنتي كم مسرت تعشم جيرهم زم توكم مرتعو سلازولو نزي بستوه سنة بهم يكن ريون خيل أنا لومي أبتي ناي ورشة حتيات زبالة يزاربني ورشة حتيات زبالة لو كاب آدم وريس ناي لوم زاربو مالتي إذا بعلو أرستي زلون حتيات كي ورس ديو زبل كنزاربو لينا كان إجازة مالتي مهناتو سو مستي ناي مقتال ناتو ويكات قتيلو مويتو لهم زعمنو مسؤول أساس الرسل زخونة مالتي مهناتو تي سمو زموتلو مهناتي ناي سب حتيات سلزلو نزي حتيات زي كانت هيلو سلزمت إلهم سلز أمنو مالتي سلزي ناي لومي نريو انتايو حتيات كحد كخيل دي نسو انتي له بعلو عم مصحف جن زحلفت جيزاني راح انتي تقسيم ماتيوس عسرا زت قصنا يا مالتي نسو بعلو سني سيدنا عيسى ويكا يسوس بتي اباه لهم جنت كأتوهم زي كل مالتي جنت فوتهم كأتوهم زي كل ن اد زبديوس بهالحاله اديو متيا ابزحتو جيزه مالتي نسو ملسيه بالله نيرو مالتي نسو ها انت يبل عد زبديوس ناو متيا انت يتبلو عد دك إذا بزيوس مصدق أمتصد تدفي أدمى كابو قال لمنت نسخة انتهي تدلي بلا نسا زوم كل تدقي أبتا من قستخا حادي يماني حادي بتساقامي
كأمتو بلوتو يسوس جنا مليسو تلمنو أيتفولتون إتا أنا زستيا صواز كتستيوا أي تخلو دو بلش حجريهم أبزي إتي انتاي بلالونا بيمان حدا بتسقام كأمتسي مساخا أبت منقص هايلا تلمنو زلا مالتي جنسو بمجا مرتان تايلوا يسوس جنا مليسو تلمنو أيتفولتون يتفولتون ديهم سلازي إتا سبيتي تلمنيو سايتفلت إني خبلا هولو إتي تلمونو زلا قداي أبو كم زي كونه إذا نجراز الله مالتي سلازي نسون انتاي الواد الله أبي ما تجمع مقامات جنا نتوم أبو يزدال ولا منبر أهني أيكون كن زهوبه سلازي إتي جنت يمان تجمع الكام مقامات سي أنا يكون كن زهوبه يلو تزاريبوا مالتي أما ريكوس عصرته 4 لما كمو تماساسالين رئي مالتي سلازي ترسنا لومي حاتيات زحدق منيو نزبل مالتي بجك حدا فتار كال زحدق يلن يسوس فتاري كم زي كون عند حد اتردينا بتي زمصانا مسرحات استفلالي مرتعوتات كساب حجي نزاربولو زلنا يسوس سبيو املاح يكونن مغنياتو اب مصحف قدسون رينايو انا املاح يسب يكون كن يبل بعلو مالتي اب هوسي زرانايو مالتي حجي عند حد انسو سب مخانو فليتنا املاح كم دي كونات فولت لك املاح سبن at the same time ويكا بحاجة جزء سنة سبن املاح هون يكلني مخنياتو سبن املاح بحاجة جزء عند حركوين وكل التبهرته هو والله مالتي اذا خلت بحر حجي زموتن زي موتن بحرته والله سلازي املاح هاي موتني جن الساعة زموت بحر يبكى حدا جزء نسوي بعلو ماتي وميتي امزبلو سلازي مصحف قدس اي موتن يزبلك املاح ساي موتن يزبلو سلازي زي موتون كله ناي زي موت بحري تراي كتبو يزقبا كامبر ناي موت بحر اندحريب كايو اتي اي موتن زبل نعوت خحدو لها مالتي وي مصوت غراچو لها مالتي سلازي فتاري اي موتني زموت فتاري كونن مالتي سلازي اتي موت زبل عنا زفطرنا لدق سبات ننبرلو ابز عالم نخلي عامتات النبي نيركا هاخد كيت زي نسو زغبرو مالتي سلازي غريتا سلازي نفتار مويتو نخبهال سي بتاعمي صرفي نعو نفتارس صرفي صرفو لها مايت مويتو كتبلو لها من يقتلوا مويتو كتبل كلها كو كال باور متيو نتي نسو ناتو اكلات زلو حاد نغرس وسيدو له ماتي حجي نمتى قدي ود سب زموت مويتو تبلون حدا سب مويتو كموت كا امبيلون كموت كدحن يلون كغبرو زخيل ነገር የለ እንድሕር ዳሞት መጽይዎ ማለት ንምንታይ ድኹም ስለ ዝኾነ እታ ሞት ትበሃል ሕጂ እንድሕር መጽያቶና ሓለሰብ ኣነ ኣይመውትኒ ሕጂ ኢሉ ክተርፍ ኣይክእልን እዩ ወይ ክካታዕ ኣይክእልን እዩ ወይ ክባኣስ ኣይክእልን እዩ ዝኾነ ዓይነት መሳርሒ ይሃልዎ ዝኾነ ዓይነት እንተኣሽሙ ይሃልዎ እዚ ሓይሊ ይሃልዎ ፍጹም ስለዚ ንፈጣሪ ነዚ ጉዳይ እዚ ኣምጪኻ ንደቂ ሰባት ዝፈጠረ ባዕሉ ማለት ካብ ዘይነበሩ ዘምጾም ዓለምን በሙሉ ዝፈጠረ ሰማይን መሬትን ዝፈጠረ ሞይቱ እንድሕሪልካ ኣመንተ ኣቲኻ ኣለኻ ማለት እዩ ኣብ ዘይትፈልጦ ብዛዕባ ኣምላኽሲ ወይ ብዛዕባ ፈጣሪ ሳይትፈልጥን ኢኻ ማለት እዩ ምክንያቱ እቲ ሞት ዝበሃል ኣብ ልዕሊኡ መፅኡ ጽልዋ ክሕድር እንድሕር ኮይኑ እቲ ሞት ካብኡ ብርታዕ ኣሎ ማለት እዩ እቲ ሞት ካብኡ ነቲ ሞት ከዳ ምን ይፈጢሩ ዝብል ክመፅእ እንድሕር ካብኡ ዝብርትዕ ኮይኑ ስለዚህ እዚታት ሕጂ በሙሉ እንታዩ ምስቲ ናይ ወድሰብ ሎጂክ ምስቲ ወድሰብ ኣተሓሳስባውን ጨርሹ ዘይከይድ ማለት እዩ ክኸይድውን ዘይክእል ንኣምላኽ ሲ ልክዕ ከም ሰብ ክትገብሮም ከለኻ ማለት እዩ ስለዚ ሓደ ካብቲ ፀገም እንታዩ ሓደ ዓይን ክልተ ባህሪ ንሓደ ንፈጣሪ ስኒ ናይ ሰብ ባህርን ናይ ኣምላኽ ባህሪን ሂብካ እዚ ፈጣሪ ክትብል ማለት እዩ እዚ ሓደ ካብቲ ፀገም እዩ ኩላትኩም ወዓለይኩም ሰላም ወራህመቱላህ ኢለይሂም ኣለሁ ማለት እዩ دونجهم زعتهم كلاتكم سلازي الله سبحانه وتعالى نزخوني حماق نجر زجبر كايو نزخوني زبدل كايو نسو طرح يزن صهم هالتي وكان نسيو نتي حاتيات كازل جسلكا كالق كل جسلكا زغ الحاتيات فوتسم اب عالم يلن مالتي بذا املكيتو اب سوره العمران طيب 235 والذين اذا فعلوا فاحشه او ظلموا انفسهم ذكروا الله قال سبات
والذين قال سبات الله إذا فعلوا فاحشة حما نجر ندحر غيرهم صيق نجر ندحر غيرهم فتاري زي دلي نجر ندحر تلقى غيرهم أو ظلموا أنفسهم نفسهم انترى بديلهم بحاتيات مالتي ذكروا الله نفتاريهم ذكرهم نحن كم زي بديلنا فتار انتي يكونوا بلنا نملس علينا إلهم فاستغفروا لذنوبهم كابتي حاتياتهم كأ تمليسهم نفتاريهم فتاريهم ذكرهم زبحر فتار خمزلهم فليتهم ذكرهم انتي كوينهم تمليسهم كابتي زغبرو زنبرو بملو تمليسهم مالتي فاستغفروا لذنوبهم ومن يغفر الذنوب إلا الله من كله بجكا فتاري بجكا الله كالي كحد قلهم زخيل زخلو حتياتهم مالتي ما نالو يبل الله سبحانه وتعالى ولا حد يلن ولم يسروا على ما فعلوا وهم يعلمون ساتهم كا بتحماق زغبرو زنبرو بتكلو حتيات زغبرو زنبرو سني سقيلهم هيكودون انتي لا نزي حتيات زي زغبرو كقطعهم زخيل مخانو فريطهم إذا أي تجبروا تباهر نجار مسجبروا كقطعهم زخيل فتار خمزة فليتهم ذكرهم نعوه حاسبهم أستنتينهم نتسهم زجبروا حبيهم وصيلهم ما يكونون انت لا فاستغفروا لذنوبهم انت لا نتزجبروا حتى يتبملوا تملي سمنا فتاريهم مالتي مخنياتو نخلو حتيات مالتي ويكأن نخلو ذنوب كما حرز القويتا سلزهونه حجي أبقالو انتا يبل أبصلة شعتن حمسان سلسن أبصرة الزمر انتا يبل قل يا عبادي بلوم يخا النبي محمد صلى الله عليه وسلم يبلوم قالوا الله بلوم يخا نزم عبادي نزم باروتي لك أسابات كلهم نزم باروتي بلوم يخا نقرم الذين أسرفوا على أنفسهم نفسهم زبدلوا بحاتيات نفسهم زبدلوا فتار زيد اللي نقرات زقوبورو لا تقنطوا من رحمة الله تسفى تقرط بولهم يهاب الله بفتار أمسي تسفى أي تقرط بولهم إن الله يغفر الذنوب جميعا كل حتياتهم كنت أهلهم كل حتياتهم كدمس سلهم زخيل قويتايو انت لا أتمليسهم انت لا أنا فتار أم تمليسهم بملو حتياتناتهم كل قسلهم زخيل قويتايو إنه هو الغفور الرحيم نسو بالتعمي محراي زخونه روح زخونه قويتا يبل سلازي الرسول صلى الله عليه وسلم كم إمام أحمد كم زمزقبو ارحموا ترحمون يبلو ترحموا مالت صحاتكم سبره رها قبورو نعاخاتكم كا فتاري كرهرها لكم واغفروا يغفر لكم نسب كأن حدا قولو حاتياتو ويكا قلن دحر غيركم بدل حدا قولو تيبدلو نعاخاتكم كا بدلكم كحدا قلكم يبل حاجة أبناء كرستنا هالمتخلنا حدا سبنتاك كخون زلو حما أنت رأجيرو خملس يزلو حما مسقبري يملس كال امتيو زحردلو نتي حما تكبر كال امتيو زسقللو نغرات يلن كوم نيرتو تكون ابت مجمريا فطاري بعلم غبرو مالتي جن يلن كوم زبحال حجي سومتا ام زبل دلو ني يسوسي ناي مጨረሻ መጽ ይዘሎ ነዚ ኃጢያት ንሕና ካብ አዳም ዝወሰድናይ ዝወረስናይ ኃጢያት ንዑ ንምንጻሂ መጽዩ ገለ እዚታት ይዝበሃል ሕጂ እዚታት እንድሕር ኮይኑ እዚ ኃጢያት እዚ ካበይ መጽ ዝብል በመሰረቱ ንሕና ፕሮግራም ጌርና ክንሪኦ ስለ ዝኾና ናይ ወዲ ሰብሲ ናቱ ኃጢያት ዲ ዘሎ ወይስ ናይ አዳም ኃጢያቱን ወሪሱ እዩ ዝብል ናይ ወርሻ ኃጢያት ተባሂሉ ዝፍለጥ ማለት እዩ እዚ ናይ ወርሻ ኃጢያት አለው ዲ ይብሉን ዝብል ስለዚ إذا حدا برنامج سلازخونه نعو كم مدب جرنا زمت ذلوا جزء إن شاء الله كنرينا جن حجي نساتهم حدا خابت زقربوا مالتهم أملاخ النتنا يسوس يلوم خابت زقربوا مسي حتى أتصل إذا حدا إلهم بجكافة عرقة إذا حدا جل لين يبلو مليسهم حراي أنا حتياتكم حد يقولكم زبلجن يلنا مزحف قدس نسو نحنت انتي الوا حتياتكي تا حد يقولكي حجي تقرني أيام سمعوا مثلاً تا حادي قل كن دحريلو حاتيات كاس تحادي قل كالو حدا سب فرد بيت كيدو بيت فرد خيدو حدا نقرالو نتو قدايو يكز كاتاتل كال اسبالو طبقاتاتالو قال حج مت يوم
اتجبن ناتكاس تحدي قل كان له ت إلهم وسيخهم ولا تحدي قل كان دحري لهم انتهي مالتي من يحج حدي قل لهم زلو اتك حدق زخيلي حدي قل لهم مالتي جن اتمزي زلو سبحجي أنا حدي قل كا أيكون زلو زلو حتياتكاس تحدي قل كا تحدي قل كان دحري له نسو حدي قل كا ما تيكونن وي مجهول كهونا له وي نسو كهونا له وي تحدي سلازي زي تقلت أمل من حد يقول له أي تقلت أن مالتي بر يسوس يحد يقول له إلكا ما حتم كتقبروا لي تخلينها مهنياتو نسوب علو أنا إلو أي تزاربن ويكا أنا إذا حد يقول له أي بلن مالتي سلازي حجي بعلو خنتاي بلا متحاب كل سترينا يو مع إنه 10 الأواخر نايزك قرب يبيليو ناي متحاب كل زغل حجي خنزارب 10 أواخر قرب انت شو بلوكم يحكي كم صوم مالتي ولكن من الباتي شيطان تأثير سرزلو قال يوم كنت سمعوه لخونو بمبالي سلازي أبلوكاس 23:34 انتهي بالبعلو مالتي سيدنا عيسى ابتناتو مصحف عيسى ويكا يسوس إلهم تقيسو مزلو يسوس دما أبوي زقبرو أي فلطون يوم حدا قلهم إلو بعلو يلبنالو نخداون تخا عجاو ديوم تماقلو حجي بعلو انتهي بلالو أبوي زقبرو أي فلطون يوم حدا قلهم حجي نسوك حد قول لهم دحر زحد كوينو نسوك حد قولكم مالت بعلو زحد كوينو أنا حد قولكم الله ويكاني أنا حد قولكم يتساقم يلن وي حد قولكم الله نخلاتكم حاتياتكم أجوهم دحن شافلوني قتلوني حردوني قال لك كل خيل مالتي ويسقولوني أنا حد قولكم زلهم نبلا جنا يبلن انتهي زبل دول حدا قال لهم يلمن الله صلاتي يزقبر زلهم مالتي حاتياتهم سي حدا قلهم ايفلطون يمو حاتياتهم زغبرو زلوس حاتيات مهانو عبي تاشو مهانو سايفلطون مو حدا قلهم يلو من الله مالو مالتي سلسني امبر زي سب زحد قلكا يكونن حجنا ابنت محداق حجي سوما بزبلو دلو انتايو نابنت حجي سخون سب حدي قلكا له دحانت زغبركاني سامحك الله تبلو مش زي مسامحة من السبت قبري يكونن حجي زي نساتو مأتيهم السو حجي أبزي إكزاكت كوم يزبل دلو أبزي لقاز زغل زلو يتزفلتو أي قبروني ما حدا قلهم كبل كله يتن عايز بدلوني مالتي نعو بديلو مو زلو قداي بزي ناتي بدلسي حما قبرو لو ما حدا قلهم سخا إلو يزارب دلو قل تي كأندي ساتهم حجي زلقلو ويك أزاربو انتايو السخاز قبر كايا ذنوب ويك حاتيات تباهيلو طوع حدا سب زموت غيرو مساساتيو سبقاتيلو قلبيلو بزح نغرات غيرو سني ازي زغبرو نغرات ازي حما تغبارات زغبرو نغرات سي بجكا فطاري قال زمحر يلن نوبي خاطم اللي زغباكا حجي اذ نمن هيبو نيسوس هيبو مالتي اذ كله يسوس يزحد قال لي يبلو حجي السوقن انت عايز ولد له أبزي أنا محلاك الزارب كله حجي نتوم حماق زقورو سبات نعاتهم دحان حد يقولكم الله أي بولو من انتهي لا نفت أريو يلمن الله كحد قال له مالتي سلازي إتزحدك حجماني فت أروح يدل له مالتي مهناتي تي أبوي زبلو نسيو تي زحدك زلو زحالة فجزر إنا نيرنا حدا أبو قال لنا نسخة أملاخي لهم تي أبو زبها تراي أملاخي لهم بعلم أما تحب قدس مالتي حدا أبو قال لنا نسو تراي مالتي حدا أملاخ تراي أبو قال لنا يبلو أب قدما يقرونتوس شمونته كبر بعتك ساب شدشة تريهم أب شدشة حدا أملاخ تراي أبو قال لنا حجي حدا أملاخ تراي نسخة أبو للو سلازي نسو حجي انتا يبلالو يسوس دما أبوي يبلالو أبوي زغبرو مالت انتاي أملاخ مالتي او أملاخ مالتي زغبرو أيفلطون يمو حدا قلهم يبلالو حراي سلازي انتاي نرئي حجي بزي السون حاتياتهم نحدا قلهم نخالوات يلمن كم زلو مالتي يتزلمن كا بالعليو خالا الله مالتي يتبالعليو زلو يتخلو زغبر مالتي إذا نصر زخانة تأشمي مثلاني كما يقروا ميدان أقروا أنا حيدا نو سلازي نزون أعريو تأشم زرئي ناي بيتروس الله أب ماريكوس 10 حالة كاب 20 حالة كساب 20 شوعات انت قلتي
እንታይ ይብል ኣብ 24 ጴጥሮስ ማለት እዩ ድማ ዘኪሩ እንታይ ኢልዎ መምህር እነሆ እታ ዝረገምካያ በለስ ንቀይፃ በሎ እታ ዝረገምካያ በለስ ንቀይፃ ኢየሱስ ድማ መለሰ በለውን በአምላኽ እመኑ ሪኹም በአይ እመኑ ይበለን ማለት ኣነ ኣምላኽ ምዃነይ እመኑ ይኩኑ ዝብል ዘሎ ግን በአምላኽ እመኑ ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወላወል ነዚ ከረን ተንስእ ወይ ነዚ ጎቦ ማለት እዩ ተስእ ናብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ ይብለኩም ኣለኹ ስለ እትጽልይዎን እትልምንዎን ዘበለ ከም ዝረኽበኩም እመኑ እሞ ክኾነልኩም እዩ ይብለኩም ኣለኹ ደው ኢልኩም ተጸልይኹም ክትጽልዩም ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ሪኢኹም እቲ ኣብ ሰማይ ዘሎ ኣቦኹም እቲ ኣብ ሰማይ ዘሎ ኣቦኹም ሓደ ኣቦ ጥራይ ኣሎ ንሱ ከዓ ኣብ ሰማይ ዘሎ ኣቦኹም ኢሉ ዛረብ ነይሩ ማለት እዩ ስለዚ እቲ ኣብ ሰማይ ዘሎ ኣቦ ዝብሎ ዘሎ እቲ ኣቦ ዝብል ኣምላኽ እዩ እቲ ኣብ ሰማይ ዘሎ ኣምላኽ በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተለኩም ሕደጉሉ ሕጂ ዓንቶ እንታይ ኢልና ነርና ወቕፊሩ ይቕፈር ለኩም يعني ንስኻትኩም ሕደጉ ንዓኻትኩም ከዓ እቲ ሓጢኣትኩም ክሕደገልኩም ስለዚ ንስኻት መሓራይ ትኾንካ ኣላህ ይምሕረካ ርህሩህ ትኾንካ ንስኻ ንኻልኦት ይርህርሃልካ ከምዚ ማለት እቲ ንስኻ ጽቡቕ ዝገበርካዮ ንዓኻ ኣላህ ከዓ ከምኡ ንዓኻ ይሂበካ ይገብረልካ ስለዚ ኣብ ብጻይኩም ገለ እውን እንተሎ ሕደጉሉ ይብል ኣሎ ሕጂ ብዚ እንታይ ይዛረብ ኣሎ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድግ እቲ በደል ዝሓድግ መን ኢሉ ኣስተምሂሩ ኸይዱ ማለት እዩ እቲ በደል ዝሓድግ እቲ ኣብ ሰማይ ዘሎ ዝብሎ ዘሎ ኣብ ሰማይ ዘሎ ኣቦኹም ስለዚ እቲ ኣቦኹም ዝብሎ ዘሎ ከዓ እቲ ኣቦይን ኣቦኹምን ኣምላኸይን ኣምላኽኩምን ኢሉ ዝገለጾ ማለት እዩ ናብኡ ኸይድ ኣለኹ ኢሉ ኣብቲ መጨረሻ ንማርያም ክረኽባ ከሎ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ስለዚ ከመይ ገይሮም እዮም ኢየሱስ ለሚናዮ ሓጢኣትና ክሓድገልና ኢሎም ዝልምኑ ብጣዕሚ ዝገርም እዩ ባዕሉ ንሱ ኣብቲ ህይወቱ ማለት እዩ ኣብቲ ሱ ዝነበረሉ ግዜ ንማንም ኣነ ባዕለይ ሓጢኣትካ ክሓድገልካ እንደ ድሌትካ ግበር ዝበሎ የለ ወይ ከዓ ብዙሕ ሓጢኣት ነይሩዎ ሓደ ሰብ መፅኡ ሓጢኣትካ ሓዲገልካ ኣለኹ ዝበሎ የለን ተሓዲግልካ ዝበለ ግን ኣሎ ተሓዲግልካ ሓጢኣትካስ ተሓዲግልካ ኣሎ ተሓዲግልካ ማለት ሓዲገልካ ማለት ከዓ ኣይኮነን ማለት እዩ ኣብታ ናይ ሰበይቲ እዮም ዝገልጽዋ መብዛሕትኡ ሓንቲ ታሪክ ከመያ ኣይሁዳውያን ሓንቲ ዝሙት ጌራ ኢሎም ናብኡ ሒዞማ መፅዮም ጌራ ዳ ገበረትን ኣይፈለጥናን ግን ንሳቶም ብሓሶት ድዮም ብሓቂ ድዮም ናብ ኢየሱስ ክፍትንዎ ማለት እዩ ዝብንዑ ፈተነ እዩ ነይሩ እዚ ሰብ እዚ ስኒ ነቲ ተግባራት ናይ ብሉይ ኪዳን ይገብር ኣይገብር ወይ ከዓ ናይ ሙሴ ትእዛዝ ይፍጽም ኣይፍጽምን ክኸውን ይኽእል እዩ ንዕኡ ስኒ ከም ፈተነ ክኸውን ይኽእል እዩ እዛ ሰብ እዚኣ ጌራ ማለት ኣይኮነን ምክንያቱ ወላ ሓንቲ መርቱዖ የብሎምን ሕጂ እዚኣ ከምዚ ጌራ ኢሎም ኣምፅሞ ማለት እዩ ስለዚ ነዛ ሰበይቲ እዚኣ ምስ ኣምፅዋ ንሱ እንታይ ኢሉ መሊስሎም ኖ እዚ በቃ ድሕሪ ሕጂ ተሪፍ እዩ እዚ ብዳርባ እምኒ ዝሙት ዝገብር ተሪፍ እዩ ኣብ ብሉይ ኪዳን ወይ ከዓ ኣብ ናይ ሙሴ ኢሉ ስቕ ኣይበለን ከምኡታት እውን ኣይበለን እሱ ሕጂ እንታይ ኢልዎም እምበኣር ከምዚ ካበልኩም ኢልዎም እቶም ምስክራት እሳቶም እዮም እሳውን ቀሪባላ እምበኣር ካባኻትኩም ንጹህ ዝኾነ ሓጢኣት ዘይብሉ ከምዚ ዘይገበረ ከምዚ ዓይነት ተኣሽሙ ንጹህ ዝኾነ ሰብ ይህረማ ኢልዎም ሕጂ ኣብዚ እንታይ ንርኢ እቲ ናይ ዳርባ እምኒ ምህራም ኣይ ካንሰል ኣይገበሮን ወይ ከዓ ኣይጥፍኦን ኣይደምሰሶን ነገር ግን እንታይ ገይሩሉ ሕጂ እሱ ሓደ ቅጥዒ ገይሩሉ ማለት እዩ ነዚ ክገብር ዝኽእል ግን ንጹህ ክኸውን ኣለዎ ዝብል እቲ ንጹህ ኣይተረኸበን ተረኺቡ ተትኸውን ከምታ ዝበላ መኾነት ማለት እዩ ግን ካብኣቶም ንሳቶም በዓላቶም እንታይ እዮም ነይሮም ኣብቲ ነገር ዝወደቑ ሰባት ስለ ዝነበሩ ካብኣቶም ከዓ ንጹህ ስለ ዘይተረኸበ ክሳዶም ኣድኒኖም
كيدوم حجي كسادوم أدنينهم كخودو كلو ترأي زم سبات كلهم كيدوم مالتي نسونا مريت تسحتر نيروهم زيلو دحاري لو أنا تسبيتي أنتي سبيتي لوا أبيد قالو زم كسستخيل وا كيدوم سلازي حجي ريخا زم كسستخي أبي لو كساسن دحر ذي لو خينو كساس بعلو نحر هاديمو أتي كسن تاي خون مالتي ناب زيرو إزمت ولا حكساسي اللي نسو بعلو هذا قبر نجار يلا نساتهم كسيومات كساسن دحر كيدو تنجار دوي له مالتي تخص دوي له مالتي سلازم تاي الواسو بلي الوا كيدي حاتيات كتحادي قل كله حاجة حاتيات أنا من تاي تحادي قل لازله قدامي نجار زوم سوات زيوم توم كسست كيدو مالتي كلا أي نجار أتي زقرب قطعون أي ترخبن مالتي أتي زنبر قطعي أي ترخبن حجي زي كل تزي سلازي ترخبه ولا حنتي أتي عبتك باركو عولو يقالوا نتي حق مالتي سلازي بزي مخنيات زي سا تحاتيات زمت مالتي تحادي قلالو مالتي امبر تحاتيات أبقى موعلا نيرتي يعني حاتياتا زقبرو تحاتياتي أبقى موعلا نيرو مالتي أو سلازي أبزح جنتاي نرئي أو ناي حق ميزان كيف كميت هون أب قطر حدا 12 تقصتات رأي بلكم له تصبو سلازي أنا تاريخ حجي إن شاء الله كنا بلينا ماتي ندقنا ممكن رئينا نتو قداي ساحتكم كسابتات تقصيبكم زولو حاونا ناي حق ميزان أنا بزام سقاقري كمل له سوكمي دحر زام سقاقري صام وقام وطاف بالبيت الحرام طوبى لمن صام وقام وطاف بالبيت الحرام مراخبي بوزهان أفولي زمن أوان استولد زي كونس أبز حلفو زمنات ناي حج زلو سلطانن مراخبي بوزهان زي عبلولو زمن أي نبرن كابز تبقيسا راديو سلام بخلو ناي بوزهان مراخبتات بمقدي معبلات راديو ديجيتالاوي ساتلايتن ناي كتتافنوي مدرخاتن اندرويدن كومون حفشاوي مدلوات زينا دمتن اتونن كوينا أبو داي إرثرا أتقدس مرببيا نعسران 4 ساعات بزي مقراط بوانقوا تقرينيان عربينيان مدباتات فنو راديو سلام نملا حبرت سب إرثرا زستمهرن مش كله قداياتهم زواساءن سلام كسفنن نقحات كحدسن يواساء بخلو إلكترونيك مقدتات بمقدي معبلات راديو ديجيتالاو ساتلايتن أبيلو يفنو علامانا سلامن مكالن تتصوارنتن حبير كاناي منبارن كسفن يسرح ناي سلمنا كبرتات مورالن بوق ባህላዊ ክብረታትን ምዝርጋሕ ናይ ጓል አንሰይቲ ክብረትን ኣብ ሕብረተሰብ ዘለዋ ዓብይ ግደ ብምዃኑ ብጉዳያን ጓል አንሰይትን ኣብ ቁልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይፅዕር ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን አንጻር ድኽነትን ድንቁርናን ምቅላስን ራድዮ ሰላም በዚ ዘስዕብ ናይ ብዙሃን መራኸበታት ድሮፈኑ ጀሚሩ ኣሎ ብሳተላይት ናይልሳት 12687 ፍሪኩዌንሲ ይፍነው በመገዲ አንድሮይድ አፕልን በመርበብ ኢንተርኔትን ሰላም ሚዲያ 61.com ይፍነው በሁሉ መገድታት መራኸቢ ብዙሃን ይፍነው ራድዮ ሰላም ንሰላምን ንሲኒትን صام وقام وطاف بالبيت الحرام طوبى لمن صام وقام وطاف بالبيت الحرام تستمعون الآن إلى برنامج أبحث عن الحقيقة مع الداعية آدمسون برهان. السلام عليكم ورحمة الله وبركاته. كبرى سماعتي تمديسكم الله
እዚ ሬድዮ سلامي ሬድዮ ምናልባት ካልኦት ከም ዝደይት ወጽፍ መልክዕ ትብሉ ለهم ሬድዮ ስለ ዝኾነ ኢንሻአላህ ብሬድዮ መልክዕ ኣነ ውን መልእኽተይ ዝመሓላለፍ ዘለኹ ኩሉ ግዜ ኣብዚ ግዜ ማለት እዩ ሓሙስ ካብ ሰዓት 5 ይጅምር ብዛዕባ ናይ ንጽጽራዊ ሃይማኖት ኣብ ሞንጎ ክልተ ሕልፊ ክርስትናን እስልምናን ወይ ከዓ መጽሓፍ ቅዱስን ቁርኣንን ዝምልከት እዩ ማለት እዩ ስለዚ ዝኾነ ዓይነት ሓሳብ እንድሕር ኣለኩም ዋትስኣፕ ኣሎ ወይ ጽሑፍ ኣሎ ፌስቡክ ክትሰዱለይ ትኽእሉ ኢኹም ጋና ንሕና ኣብቲ ናይ መድረኽ ናይ ዘተኣተና ኣለና ምናልባት ንዝመጽእ ዘሎ ግዜ ምስ ካልኦት ክርስቲያን ተራኺብና ኣብዚ ንዛተየሉ መድረኻት ክህልወና እዩ ማለት እዩ ስለዚ ኣይተተሃውሁ ማለት እዩ ሓደ ሰባት ስለዚ እንታይ ይብል ብዛዕባ ናይ ሓጢኣት ዝሓድግ መን ትብል ያ ናይ ሎም ማዓልቲ ሓጢኣት መን ዝሓድግ ክልተ ሰለስተ ተቕስሪና ማለት እዩ ኢየሱስ ባዕሉ ኣቦኹም እዩ ዝሓድግ ብላሎ እቲ ኣምላኽኩም ንሱ እዩ ዝሓድግ ወይ ከዓ እቲ ኣብ ሰማይ ዘሎ ኣቦኹም በደልኩም እንቲ ከሓድገልኩም ኣብ ብጻይኩም ገለ እንተለኩም ሕደግሉ ንስኻትኩም እንተ ዘይሓደኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ ግልጽ ይኮ እዚ እቲ ኣብ ሰማይ ዘሎ ኣቦኹም ሕጂ እቲ ኣብ ሰማይ ዘሎ መን እዩ ኢና ንብል ማለት እዩ እሱ ከዓ ፈጣሪ ወይ ከዓ ኣብ ሰማይ ሓደ ኣቦ ኣሎ ዝበሎ ኣብ ሰማይ ናብ ሰማይ ክኸይድ ከሎ ንሱ ክዓርግ እንከሎ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ድዲብ ኣለኹ በልዮ ወይ ከዓ ይዓርግ ኣለኹ በልዮም ኢሉ ንማርያም መግደላን ተዛረባ ማለት እዩ ስለዚ ንሱ ብመሰረቱ ዝኸዶ ዘሎ ናብቲ ኣቦኡ እዩ ዝኸይድ ዘሎ እቲ ኣቦኡ ዝበሃልካ ኣቦኹም እዩ ብለና ኣሎ ንዓና እንደገና ከዓ ናብ ኣምላኽ ይኸይድ ኣለኹ ብላሎ እቲ ኣምላኹ ከዓ ኣምላኽኩም ይብለና ኣሎ ማለት እዩ ስለዚ እንታይ ክንብል ንኽእል ማለት እዩ እዚ ንኹላትና ማለት እዩ ሓደ ኣቦ ኣለና ምስ ኢየሱስ ሓዊስካ ወይ ከዓ ሓደ ኣምላኽ ኣለና ማለት እዩ ሕጂ እቲ ኣቦ ዝብል ብናይ ከምዚ ሕጂ ንፈልጦ ኣቦኹም ኣቦታትኩም ከምኡ ተመርዒዮም ንዓኻትኩም ዝወለዱኹም ከምኡ ማለት ኣይኮነን ኣቦ ክበሃል ከሎ ምናልባት ኣብ ዝመጽእ ዘሎ ናይ ኣቦን ወድን ትብል ፕሮግራም ስለ ዘላትኒ ኣቦ መን እዩ ወዲ ዝብል ናይ ግሪክ ቃላት እዚኣን ተጠቒሞም ስለ ዝኾነ እቲ ኣቦ ዝበሃል ግን ኣምላኽ ምዃኑ አንተ ወይ ገሊጽ ነይሮ ማለት እዩ ኣብ ቆሮንጦስ ገለጽዎ ሓደ ኣምላኽ ጥራይ ኣቦ ኣሎና ኢሎም ማለት እዩ ሕጂ እቲ ኣቦ ዝበሃል መን እዩ ኣምላኽ ኢልዎ ኣሎ ሕጂ ነቲ ኣምላኽ ንሕና ኣብ ቁርኣን ኣቦ ዝብል የብልናን ካብ ኣቦ ዝብል ሕጂ እንታይ ዝብል ኣሎ ረቢ ዝብል ረብኩም ወይ ረቢ ማለት ጎይታ ማለት እዩ ጎይታ ክንብል ንመርጽ ማለት እዩ እሱ ከዓ ነቲ ጎይታ ማለት ሪኢኹም ጎይታኻ ካብ መጀመርያ ንሱ ፈጢርካ ንሱ ኣዕብይካ ንሱ ክሳብ ተኣርግ ንሱ ይህበካ ይቐልበካ ኩሉ ስራሕካ እንዳተኸታተለ መጨረሻውን ገነትን ገሃነምን ክትኣቱ ትኾንከውን ብዘይፈቓዱ ናብ ዝኾነ ቦታ ይተኣቱን ኢኻ ማለት እዩ ወይ ብስራሕካ ክትኣቱ ኦፍ ኮርስ ስለዚ ብዘይ ናቱ ፈቓድ ከዓ ዝኾነ ነገር ኣይከውንን ማለት እዩ እዚ ብጎይትነት ዝግለጽ ማለት እዩ ጎይታ ተባሂሉ ይግለጽ ኣቦ እንድሕር ኢልካ ግን ኣቦ እኮ ተወሰነ ግዜ ንዓኻ ዝኾነካ ማለት እዩ ኣቦ ክሳብ ኣብ ህይወቱ ዘሎ ኾነካ እንድሕር ንሰብ ኸይዱ ኣቦ እንድሕር ከይዱ መን የናብረካ ማለት እዩ ሕዚ ብኣቦ ዝግለጽ ኣይኮነን ፈጣርስ ብኣቦ ይኮነን ዝግለጽ ናይ ኣቦ እንታይ እዩ እንድሕር ኢልና ኣቦ የናብረካ የቕልበካ ኩሉ ነገር ገብረልካ እሱ እንድሕር ሞይቱ ግን ንስኻ ምስ መን ኢኻ ትነብር ምስ ኣዴኻ ትነብር ሽዑ ማለት እዩ ስለዚ ከምኡታት ምሳሌታት እውን ንፈጣሪ ዝወሃብ ኣይኮነን ናይ ፍጡራት ምሳሌ ማለት እዩ ንዕኡ ዝበቅዕ ኣይኮነን ግን ብጎይታ እንድሕር ደሎም ብጎይትነት ረቢ ዝብር ሩቡብያ ይበሃል ወይ ከዓ እሱ ኩሉ ንዓኻ ዝገብረልካ ንዕኡ እሱ ዝቕልበካ ብዙሕ ዘጠቓለለ ማለት እዩ ንሱ ኣምፂካ ኣብዚ ክሳብ መጨረሻውን ኣብ ትሕቲኡ ግዝኣቱ ናብ ትሕቲ ናቱ ምንክብኻብን ኣብ ትሕቲ ናቱ ዓይንን ኢኻ ዘለኻ ማለት እዩ እዚ ጎይትነት ዝግለጽ ማለት እዩ ስለዚ ኣብ ቁርኣን ኣቦ ዝብል ትርጉም ኣይሂብን እዩ ማለት እዩ ምክንያቱ ውስን ነገር ናይ ሰብ ኣቦ ዝብል ነገር ቃል ሂብካ ነቲ ንኣምላኽ ዝገልጽ ስለ ዘይኮነ ኣይተቐበሎን ማለት እዩ ስለዚ እቲ ዝሓድግ መን ኢልና ብጀካ ሓደ ፈጣሪ ብጀካ ሓደ ኣምላኽ ዝሓድግ የለን ንሱ ከዓ ኣቦ ኢልዎ እቲ ኣቦ ከዓ ንሱ እቲ ኣምላኽ ኢሎም ማለት እዩ ኣብ ዮሐንስ 10:23 እንታይ ብል ሓጢኣቶም ንዝሓደኩም ኢልኩም
ሓጢኣቶም ንዝሓደኩም ሎም ይሕደገሎም ንዘይሓደኩም ሎም ከዓ ይተሓዘሎም ይብል እዚ ሕጂ ኣብ መንጎ ሰብ ማለት እዩ እቲ ሰብ ሓጢኣት ጌርካ ኣብ ልዕሊኡ ንሱ ተሓዲግልካ እቲ ይሕደገልካ ማለት እዩ ብመን ዝሕደገልካ ዘሎ ብፈጣሪ ማለት እዩ ይሕደገልካ ስኻ ስለ ዝሓደግካሎም ምሳኻ እዩ ነይሩ እቲ ቀንዲ ፀገሞም ማለት እዩ ንዓኻ እዮም ሓጢኣት ሰሪሖም ኣብ ልዕሊኻ እምበር እቲ ንኣምላኽ ዝበሎ ነገር ኣይኮነን ንኣብነት ሕጂ ሓደ ሰብ ገንዘብ ሰሪቕካ ወይ ገንዘብ ወይ ኣታሊልካ ንዓኻ ማለት እዩ ሕጂ ንስኻ ከምዚ ጌርካ እኒኣኻ ሞ ኣነ ምሒረካ ኣለኹ እንድሕር ኢልካዮ ፈጣሪ ኣይሕዘሉን እዩ ንዕኡ ከም ሓጢኣት ኢሉ ኣይሕዘሉን ማለት እዩ ስለዚ መሓርካዮ ንስኻ ነገር ግን ማንም የለን ኣነ በብ ዝበሎ ሰብ በብ ዝገበሮ ሰብ እንድሕር ካብዚ ዓለም ሰብ ቀቲሉ ወይ ሰብ ዘሪፉ ገለቢሉ ክኸይድ እንድሕር ኮይኑ ግን ኣነ ብርትዕ ብቕልፅመይ ብገለ እንዳበለ መጨረሻ ግን ቅልፅም ናይ ፈጣሪ ከዓ ኣሎ ማለት እዩ በቲ ዝገበሮ ሓጢኣት ከዓ ብምልኡ ይሕተተሉ ምክንያቱ ብደይ ድሌትካ ስለ ዝኾነ ስለዚ ንስኻ ንሓደ ሰብ ሓጢኣቱ ክትሓድ ከሉ ከለኻ ይቕረ ክትብሎ ከለኻ ፈጣሪ ከዓ ይቕረብለሉ ማለት እዩ ግን ኣብ መንጎኻን ኣብ መንጎ ፈጣርን ዘሎ ጉዳይ ግን ፈጣሪ ጥራሕ እዩ ይቕረ ዝብለካ ማለት እዩ እዚ ኣብ መንጎኻን ኣብ መንጎ ሰብ ዘሎን ኢና ንዛረብ ዘለና ነገር ግን ኣብ መንጎኻን ኣብ መንጎ ፈጣሪኻን ዘሎ ሓጢኣት ንሱ ጥራሕ እዩ ይቕረ ዝብለካ ማለት እዩ ንስኻ ኸኒ ክትምለስ ኣለካ እንተደኣ ተመሊስካ ግን ኣይድልዮን እዩ ሰብ መፂኡ ወይ ከዓ ባዕሉ ወሪዱ ብጣዕሚ እኳ እዩ ዝገርም ኣምላኽ ዝኣክል ፈጣሪ ዝኣክል ባዕሉ ወሪዱ ናብዚ ዓለም ኣብ ሓንቲ ማሕፀን ኣትዩ ቆልዓ ኮይኑ ትፈልጥዎ ከም ቆልዓ 9 ወርሒ ገይሩ ብቐሊል እዮም ዝገልፅዋ እዚኣ እንታይ ይብሉ ሓዲሩ ብሎ ኣብ ማርያም ሓዲሩ ወፂኡ እንታይ ግደፎም ማርያም ሓዲሩ ምሕዳር ሓደ መዓልቲ ገለ ይኮነን 9 ወርሒ ገይሩ ሞበል ኣብ ውሽጢ ማሕፀናት 9 ወርሒ ገይሩ እንደገና ካብኡ ወፂኡ ቆልዓ ማማይ ኮይኑ 2 ዓመት ዝኸውን ኣጥቢባቶ ንፋጡ እንዳፀረገት ቀልቀሉ እንዳፀረገት ኩሉ ከምዚ እንዳገበረት ዝዕበየቶ ቆልዓ እዩ ኣምላኽ ትብልዎ ዘለኹም ማለት እዩ ናብ ከምዚ ዓይነት ኣምላኽ ሰጊርኩሞ ብጣዕሚ ዝሕፍር እዩ ማለት እዩ ንፈጣሪ ዝኣክልሲ ናብ ከምዚ ከተውርዶ ማለት እዩ እዚ ቆልዓ እዚ ሓደ ነገር ሓደጋ ተጋጢሞቶ ትኸውን ክምልስ ክከላኸለሉ ዝኽእል ወላ ሓደ የለን ንሱ ባዕሉ ሃመማ መፂዎ እሽ ክብል ዘይክእል ማለት እዩ ኣብቲ ቁልዕነቱ ሃመማ መፂዎ እሽ ክብል ዘይክእል ወይ ከዓ ነዚ ሃመማ ከልግሶ ዘይክእል ማለት እዩ ነዚ ሲ ከመይ ጌርኩም ኣምላኽ ትብልዎ ፈጣሪ ሰማይን መሬትን ፈጢሩ ትብልዎ ማለት እዩ ብጣዕሚ ኣፀጋሚ እዩ ካብዚ ክንመለስ ግባእ ማለት እዩ ናይ ብሓቂ ፈጣሪ ሓደ ፈጣሪ ኣብ ከሚሳት ዘይብል ማለት እዩ ምእንቲ ሓጢኣትካ ንኽብል እዩ ዝኩሉ ፀገም መፂኦም ዘሎ ነቲ ሓጢኣትካ ንኸልግሲ ንስኻ ነቲ ኣምላኽ ዝበሃል ናብ ሰብ ጌርካ ለዊጥካ ኣምላኽ ኣይልወጥን እዩ ዝብል መፅሓፍ ቅዱስ ናብ ሰብ ጌርካ ለዊጥካዮ ነቲ ኣምላኽ ናብ ሰብ ጌርካዮ ወላት መፅሓፍ ቅዱስ በዓሉ እንዳተኻታዓካ ከሎ ማለት እዩ ኣነ ኣምላኽ ሰብ ኣይኮንኩን እንዳበለካ ከሎ ሰብ ኢኻ ንምንታይ ነቲ ስኻ ትደልዮ ዘለኻ ሓጢኣት ዝበሃል በቃ ፍሪ ካርድ ረኺብካ ማለት እዩ እዚ ናይ ፍሪ ወዲ ሰብ ይደሊ እዩ ኣብ ሓደ ዓብይ ሱፐርማርኬት ብነፃ ኣሎ እዚ ንዕኡ እተው እንድሕር ተባሂሉ እተው ዝደለኹም ውሰዱ ተዝበሃል ነይሩ ሰብ እኮ ይቃተል እዩ ለይቲ መፂኦም ኣብኡ መሓደሩ ነይሮም ብነፃ ስለ ዘሎ ናይ ነፃ ፈቱ እዩ ገነት ከዓ ናይ ነፃ መሲልዎም ማለት እዩ ስለዚ መፂኡ ፈጣሪ ስኒ ንዓኻ ክብል ተቐቲሉ ንዓኻ ክብል በቲ ሓጢኣትካ ዝገበርካየስ ምእንተኻ ክብል ተሰቒሉ ተሳቕዩ ገለ እዚ ኩሉ ፀገማት ረኺቡ ስኒ ምእንተኻ ክብል ምእንቲ ስኻ ገነት ክትኣቱ ብጣዕሚ ኣፀጋሚ እዩ ኣሸጋሪ እዩ እዚ ናይ ሓሳባት ማለት እዩ ሕጂ እቲ ኩሉ ስኻ ዝገበርካዮ ግን መን እዩ ዝሓስቦ እዚ ኩሉ ስኻ ትገብሮ ዘለኻ ስለዚ ንፈጣሪ ስኒ ምምፃእ ኣየድልየካን እዩ ናብ ሰብ ክኸውን ኣየድልየካን እዩ ንስኻ ክትምለስ ጥራሕ እዩ ዘለካ ኣብ መፅሓፍ ቅዱስ ረኣይዎ ፈጣሪ እንታይ እዩ ዝፈቱ ይብል ምምላስ እዩ ዝደሊ ምምላስ ክትምለስ እዩ ዝደልየካ ንዓኻ ምምላስ እዩ ተመለስ እንተ ደኣ ናይ ብሓቂ ንፈጣሪ ትፈርሕ ኮንካ ካብቲ ዝገበርካዮ ተመለስ ተደየሎ እቶም ቅድሚ ሕጂ ዝነበሩ ህዝቢ ከምኡ እዮም ዝገብሩ ነይሮም ይምለሱ ነይሮም ምምላስ እዩ ዝፈቱ ግን ናይቲ ዝገበርዎ ሓጢኣት ከዓ መቕፃዕትታት ነይርዎም ማለት እዩ ገለ ሓርዱ ነይሮም
ንስኻ ሕጂ ወዲ መን ኮንካ ኢኻ ኣምላኽ ባዕሉ መፂኡ ንዓኻ ሓረደልካ ወላ ክስቀለልካ ማለት ወዲ መን ኢኻ ሳ እቶም ካልኦት ህዝቢ ዝነበሩ በዓል ኣብርሃም እስኻ ትበልፅ ካብኦም ማለት እዩ ንዓቶም ከኒ እቲ ናይ ፈጣሪ ወይ ከዓ ናይቲ እግዚኣብሔር ሲ መፂኡ ክስቀል ዘየድልየሉ ምኽንያት ንዓቶም ከንታይ እዩ ሕጂ እንታይ ይብሉ ብጣዕሚ ስለ ዘፍቀራ ስነ ሓደ ወዱ ንዓለም ብጣዕሚ ዘፍቀራ ስለ ዘፍቀራ ሓደ ወዱ እዩ ሂቡ ዘሎ እዮም ዝብሉ ሓደ ወዱ ስለዚ በዚ ሓደ ወዱ ህዝቢ ክድሕን ማለት እዩ ንዓለም ሲ ብዙሕ ስለ ዘፍቀራ ድሕሪ ክንደይ 100 ዓመት ማለት እዩ ድሕሪ ክንደይ ሸሕ ዓመት እዩ ፍቅሪ ናቱ ክግለጽ ተኻኢሉ ማለት እዩ ቅድሚኡ ፍቅሪ ዝበሃል ኣይነበሮን ሕጂ ንስኻ ስኒ እዚ ሕጂ ዘሎ ህዝቢ ወይ ኢየሱስ ድሕሪ ምምጽኡ ስኒ ካብቶም ቅድሚ ሕጂ ዝነበሩ ሰባት ዝበለጽካ ጌርካ ተወዞ ማለት እዩ ኣብዚ እምነትን ዘይምእማንን እዩ ኣብ ሙሴ ዝነበሩ ሰባት እቶም ዝበለጹ ሰባት እቶም ዝኣመኑ ብሉጻት እዮም እቶም ዘይኣመኑ ከዓ ኩሉ ግዜ ኣብ ክሕደት ዘለዉ እዮም ኣብ ግዜ ኖህ ዘለዉ ኣብ ግዜ ሎጥ ዘለዉ እቶም ኣሚኖም ሕራይሎም ምስኡ ዝኸዱ እዚኦም እቶም ዝበለጹ ሰባት እዮም ካብኣቶም ዝበለጹ ሰባት ካብኣቶም እዮም ግን ንስኻ ካብቶም ኩሎም ህዝቢ ሕጂ በሊጽካ ኣምላኽ ንዓኻ ክብል መፂኡ ዝኹሉ ሰማይን መሬትን ረጊጹ ማለት እዩ እዚ ኣቤላ ማርያም ኢሉ ንዓ ማርያም ውሽጢ ከብዳ ኣትዩ ገለ ማሕፀና ኣትዩ ኣውዒሉ ሓዲሩ ገለ ክትብል ብጣዕሚ እንታይ ዓይነት ግንዛቤ ናይ ኣምላኽ ከም ዘሎ ይገርመካ እዩ ስለዚ ምክንያቱ እቲ ዝእመነሉ ዘሎ ሰብ ሕጂ መን እዩ ኢየሱስ እንድዩ ከም ኣምላኽ ገይሮም ሒዞሞ ዘለዉ ነገር ግን ንሱ ባዕሉ ስኒ ነቲ ፈጣሪኡ ዝሰግድ ምዃኑ ግን ኣይፈለጡን ኣብ ዮሐንስ 4:23 ድሕሪ ኢኹሞ ንሱ ባዕሉ ይሰግድ እዩ ስግዳን ከንመን ይግዲ ዝግባእ ንመን ይዝግባእ ስግዳን ኣብ ዮሐንስ 4:23 እንታይ ይብል ካብ 19 ድሕሪ ኢኹሞ እታ ሰበይቲ በለቶ ጎይታይ ንስኻ ነቢ ምዃንካ ርኢ ኣለኹ ነቢ ምዃንካ ርኢ ኣለኹ ኢላት ወላ ኣብቲ ግዜ ዝነበሩ ከም ነቢ እዮም ዝርእይዎ ነይሮም ከም ኣምላኽ ዝረኣየ ወላ ሓደ ሰብ የለን ኣቦታትና ኣብዚ ኸረን እዚ ሰገዱ ወይ ኣብዚ ገቦ እዚ ኮይኖም ሰግዱ ነይሮም ትብሎላ ንስኻትኩም ግና እታ ክትሰግዱላ ዝግባእ ስፍራ ኣብ ኢየሩሳሌም እያ ኢኹም ትብሉ ኢየሱስ በላ ሕጂሱ ኢየሱስ ይኸም ዝብላ ዘሎ ኣቦታትና ኣብዚ ኸረን እዚ ሰገዱ ኣብርሃም ያዕቆብ ይስሐቅ ንስኻትኩም ግና እቲ ክሰግዱሉ ዝግባእ ስፍራ ኣብ ኢየሩሳሌም ኢኹም ትብሉ ኢየሱስ በላ እቲ ሰበይቲ ኣብዚ ኸረን እዚ ወይ ኣብ ኢየሩሳሌም ነቦ ዘይስገደሉ ግዜ ክመጽእ እዩ ንስኻትኩም ንዘይትፈልጥዎ ኢኹም እትሰግዱ ንዘይትፈልጥዎ ንሕና ግና ምድሓን ካብ ኣይሁድ እዩ እሞ ንፈልጦ ኢና እንሰግድ በላ ስለዚ ኣምላኽ ሲ መንፈስ እዩ እቶም ዝሰግድሉ ድማ ብመንፈስ ብሓቅን ክሰግድሉ ይግባእ ስለዚ ንመን እዮም ዝሰግዱ ዘለዉ ሕጂ ንኣምላኽ እዮም ዝሰግዱ ዘለዉ ብመንፈስ ክሰግዱ ብሎም ኣሎ ምክንያቱ ካብ ልብኻ ክትሰግድ ኣለካ ማለት እዩ ስለ ኣካላትካ ጥራሕ ደይኮነ ካብ ልብኻ ክትሰግድ ኣለካ ማለት እዩ እዚ እውን ኣብ እስልምና ልክዕ ከምኡ ኣሎ ኣብ እስልምና እውን ኣሎ ማለት እዩ ምክንያቱ ሓደ ሰብ ቁኑዕ ኮይኑ ካብ ልቡ ክሰግድ እዩ ዘሎ ካብ ልቡ ማለት ብመንፈሱ ማለት እዩ ስለዚ እንታይ ይብላ ኣሎ እዚ ንመን እቲ ትስገድ ዝገልጾ ዘሎ ንሓደ ኣምላኽ ዝስግድ ምዃኑ ወላ ትስግዳን ማለት እዩ ስለዚ ባዕሉ ኢየሱስ ድማ ክሰግድ ንሪኦ ማለት እዩ ንመን ሰጊዱ ኢየሱስ ዝሓለፈ ግዜ ጸሎት ዝገብሮ ዝነበረ ብገጹ ተደፊኡ ሰግዶ ዝነበረ ንፈጣሪኡ ርኢናዮ ነርና ዝሓለፈ ግዜ ግን ባዕሉ ኣብቲ መጨረሻ ዘመን ይብል ኣብቲ መጨረሻ ነቲ ንሱ ኩሉ ዘግዝኦ ክግዛእ ምዃኑ ባዕሉ እቲ ወድስኒ ባዕሉ ነቲ ኩሉ ዘግዝኦ ክግዛእ እዩ ይብል ኣብ ቆሮንቶስ 15:28 ባዕሉ እቲ ወዲ ማለት እዩ ሽዑ እቲ ወዲ ባዕሉ ነቲ ኩሉ ዘግዝኦ ክግዛእ እዩ ንመን እዩ ዝግዛእ ሕጂሱ ነቲ ኣምላኽ ማለት እዩ ስለዚ ከምዚ እንዳበሎም ከሎ ንሱ ባዕሉ እንዳሰገደ ጸሎት እንዳገበረ ተግባራት ናይ ባርያ እንዳፈጸሞም ከሎ ኣምላኽ ክባሃሉ ዝኽእልሉ ምክንያት እንታይ እዩ ካብተን ዘቕርብዎን እዚኣተን እየን ካልእ ክንመፆን ዲና ነጥብታት እንዳረኣና ማለት እዩ ንዓይ ዝረኣየ ነቦ ረኣየ ትብል ከኣላ ኣብ ዮሐንስ 14:1 ሕጂ ኣምላኽ ኣይረኣይን እዩ ብመሰረቱ ኣምላኽ ኣይረኣይን እዩ ምክንያቱ ሓደ እኳ ኣምላኽ ዝረኣዮ የልቦን ዮሐንስ 1:18
ዝመሳሰለውን የለን 46 ኢሳያስ ታይብል ኣነ ኣምላኸ ዝመሳሰለኒ ኸኣ የልቦን ይብል ስለዚ ንዑ ዘይመስል ንዑ ዝመሳሰሎስ የለን ንዑ ዘይረኣዩ ንዑ ዝመስል ከኣ የለን ስለዚ ኢየሱስ ኣብዚ ንዓይ ዝረኣየ ነቦ ረኣየ ክብል ከሎ እንታይ ማለት እዩ ዝብል ክመጽእ ኣለዎ ማለት እዩ ዮሃንስ 14:1 ስለዚ ነዋሕ ስለ ዝኾነት ብሕፅር ዝበለ ቶማስ ናበይ ከም ትኸይድ ኣይንፈልጥን ኢና ነቲ መንገዲ ከመይ ጌርና ኢና ክንፈልጦ ኢሉ ይዛረቦ ማለት እዩ ቶማስ ኢየሱስ ከዓ እንታይ ይብሎ መንገዲ ሓቅን ህይወትን ኣነ ብዘይ በኣይ ሓደ እኳ ናብ ኣቦ ዝመጽእ የለን ሪኢኹም እሱ መንገዲ እዩ ናበይ ዝኸይድ መንገዲ ናብ ኣቦ ናብቲ ኣምላኽ ዝኸይድ መንገዲ ማለት እዩ ንዓይ እንተትፈልጦኒ ምፈለጥኩምን ነይርኩም ይብል ማለት እዩ ካብ ሕጂ ግን ትሪእዎ ኣለኹም ትፈልጥዎ ሪኢኹሞ ኣለኹም ይብሎ ፊልጶስ ከዓ እንታይ ይብሎ ጎይታ ነቦ ኣርኤና ሞ ይኣኽለና ሪኢኹም ሕጂ ንዑ እንዳረኣየ ከሎ ስኒ ነቦ ኣርኤና ብሎ ንሱ ምዃኑ እንተዝፈልጥ ነይሩ እዚ ኣቦ ዝበሃል ኢየሱስ ምዃኑ እንተዝፈልጥ ከምኡ ይምበሎ ነይሩ ግን ኣርኤና ንዑ ከምቲ ቅድሚ ሕጂ ዝብልዎ ነበሩ ኣሪና አላህ ጃህራ ዝብልዎ ነበሩ በኒ እስራኤል ደቂ እስራኤል ንሙሴ እንታይ ኢሎሞ ኣርኤና ንኣምላኽና ኣርኤና ይኣኽለና ኢሎሞ ስለዚ ኩሎም እዚ ሕቶ ዝሓትዎ ነይሮም ግን ንስኻ ከም ይሁዳዊ መጠን ከመይ ጌርካ ከምዚ ትብል ኢየሱስ ዝብሎ ዘሎ ንዓይ ዝረኣየ ነቦ ረኣየ ኣነ ንዓይ ዝረኣየ ብዓይኑ ኣነ ነቦ መስል ማለት ኣይኮነን ንሱ ነቦ ይመስል ማለት ኣይኮነን እቲ ተግባር እቲ እሱ ዝገበሮ ኣትሊስት እንታይ ኢልዎ ሽዑ ዝነግረኩም ዘለኹ ዘረባይ ካብ ርእሲ ኣይኮነን ዛረቦ ተፍቅሩን እንትኾንኩም ትእዛዛት ይሓለዉ ይብሎ ማለት እዩ ስለዚ እዚኣ ዮሃንስ 14:1 ነዋሕን ልብኹም ኣይሸበር ኢላ ትጅምር ክሳብ መጨረሻ ካባይ ኣቦይ ዓቢ ኢላ ስለ ትኸይድ ዝመጽእ ዘሎ ግዜ ካብኣ ጀሚርና ክንርኢ ኢና ማለት እዩ ኢንሻአላህ ክቡራት ሰማዕትና ክቡራት ኣብዚ ትከታተሉን ዘለኹም ምናልባት ሕቶታትኩም ኣይረኣኹን ይቕሬታ ዝመጽእ ዘሎ ግዜ ግን ኢንሻአላህ ሕቶታትኩም እንዳረኣና ከኸይድ ማለት እዩ ዝመጽእ ዘሎ ሓሙስ ክሳብ ንራኸብ በዚ ወዲእ ኣለኹ ይቐኒለ ይብለኩም ሰላም ዓለይኩም ወራህመቱላሂ ወበረካቱ في القلب